ሕራይ እምበኣር ንሕጂ ድማ ከመይ ጌርና ኢና መስመር ኣብዚ ዶክመንትና ከም ዝረአ ወይ ድማ ከም ዘይረአ ክንገብሮ ንኽእል? ሕጂ ሩለር ዝብል ሓደ ኦፕሽን ኣለና ኣብዚ ማይክሮሶፍት ወርድ። ከም ትሪእዎ ዘለኹም ኣብዚ ላዕሊ ሕጂ ዝኾነ ዓይነት ሩለር ኣይረኣየናን እዩ ዘሎ፣ ዋላ በዚ ጸጋም እውን ዝኾነ ዓይነት ሩለር ኣይረኣየናን እዩ ዘሎ። ነዚ ከነምጽኦ እንድሕር ደሊና ኣብዛ ቪው ትብል ኦፕሽን ንኣቱ። ኣብዛ ቪው ትብል ኦፕሽን ምስ ኣተና ኣብዚ ሾው ዝብል ኦፕሽን ኣሎ፣ ግሩፕ ኣሎ። ድሕሪኡ ኣብዛ ላዕሊ ትሪእዋ ዘለኹም ሩለር ትብል ኣላ። ነዚኣ ክሊክ ምስ ገበርኩዋ በዚ ላዕሊ እንታይ ተወሲኽና ኣሎ? ሓደ መስመር ተወሲኽና ኣሎ ማለት እዩ። ብጸጋም እውን እንድሕር ሪኢኹም ተመሳሳሊ መስመር ኣሎ ማለት እዩ። እዚ መስመር እዚ ሕጂ ንምንታይ ዝሕግዘካ? ንፖዚሽን ናይዚ ጽሕፈትካ ፖዚሽን ከተመዓራሪ ወይ ቴብል ገለ ክትሰርሕ ከለኻ ኣብ ከምኡ ኣዝዩ ሓጋዚ ዝኾነ ነገር እዩ ማለት እዩ። ሕጂ ዝኾነ ጽሕፈት ክትጽሕፍ ከለኻ ኣበይ ክትጽሕፎ ደሊኻ ከም ዘለኻ በዚ መስመር ጌርካ እውን ኣመልኪትካ ክትጽሕፎ ትኽእል ኢኻ ማለት እዩ። ንኣብነት እዚኣ እንድሕር ክሊክ ገይረ ትሪእዋ ኣለኹም ኣብዚ ዝሕብራኒ ነገራት ኣለዋ። እዚኣ ኣበይ ትጅምር ከም ዘሎ፣ እዚ ናምበሪንግ ሊስት ኣበይ ይጅምር ከም ዘሎ ይነግረኒ ኣሎ። እዚኣ ድማ እንድሕር ደሊኹም እቲ ጽሕፈት ክንደይ ፍንትት ኢሉ ካብቲ ናምበሪንግ ሊስት ተጻሒፉ ከም ዘሎ ከዓ የርእየኒ ኣሎ ማለት እዩ። ሕጂ ከምዚ ጌርካ ክትስሕቦ ከለኻ ትሪእዎ ኣለኹም እቲ ፖዚሽን ናይቲ ጽሕፈት ብመንገዲ ናይዚ መስመራት እዩ ዝሕበር ማለት እዩ። ሕጂ እዚ ሆሪዞንታሊ ዝነግረና ዘሎ፣ ኣብዚ በዚ ጸጋም ከይድካ ከዓኒ ቨርቲካሊ ከዓ ከምዚ ጌርኩም ምስ ትስሕብዎ ከዓ ትሪእዎ ኣለኹም እቲ ጽሕፈት ካበይ ክጅምር ከም ዘለዎ ገለ ኩሉ ኣብዚ ክተመዓራርዮ ትኽእል ኢኻ ማለት እዩ። ኦኬ፣ ሕጂ እዚኣ እታ ሩለር ኢልና ንጽውዓ ነገር እያ። ኣዝያ ሓጋዚት ስለ ዝኾነት እዚኣ ኩሉ ግዜ ቸክ ክትገብሩዋ ክትክእሉ ኣለኩም። ከም ዘላ ኣረጋግጹ። ኣብ ቀጻሊ ብዛዕባኣ ከዓ እናተምሃርና ክንከይድና፣ ብፍላይ ኣብ ቴብል ኣብ እንሰርሓሉ ግዜ ኣዝያ ሓጋዚትን ጠቓሚትን እያ ማለት እዩ። ሕራይ እምበኣር ቀጺልና ድማ ብዛዕባ ኢንደንት ክንመሃር ኢና ማለት እዩ። እዚ ኢንደንት ኢልና ንዛረበሉ ዘለና ንሓደ ጽሑፍ ወይ ንሓደ ፓራግራፍ ወይ ንሓደ መስመር እቲ ናቱ ሆሪዞንታል ፖዚሽን እትው ኢሉ ከም ዝጅምር ወይ ድማ ኣብ ናቱ ሆሪዞንታል ፖዚሽን ንምሕባር እንጥቀመሉ ዓይነት ኮማንድ እዩ ማለት እዩ። ሕጂ ንኣብነት እዘን ፓራግራፍ ኣለዋ። ኣብዚ ኣርባዕተ ፓራግራፍ ንርኢ ኣለና ምሽ? እተን ቀዳሞት ሰንተንስ እትው ኢለን ከም ዝጅምራ ክገብረን እንድሕር ደልየ ኣብታ ቅድሚአን ክሊክ ክገብር። ክሊክ ምስ ገበርኩ ኣብዛ ሆም ይኣቱ ማለት እዩ። ኣብ ሆም ምስ ኣተኹ ፓራግራፍ ትብል ግሩፕ ኣላ። ብድሕሪኡ ኣብዚኣ ክልተ ነገር ኣለዋ። ዲክሪዝ ኢንደንት ትብል ኣላ፣ ኢንክሪዝ ኢንደንት ከዓ ትብል ኣላ። ሕጂ ልክዕ በቲ ኣርመአን ትሪእዎ ከም ዘለኹም ነዛ ኢንክሪዝ ኢንደንት እንድሕር ጸቒጠያ እታ ፓራግራፍ እንታይ ኮይና ኣላ? ኩላ እትው ኢላ ኣላ ማለት እዩ። ኦኬ፣ ሕጂ ከምዚ ጌርና ክስታይ ክንገብሮ ንኽእል ኢና። እንተዘይኮይኑ ከዓ ዲክሪዝ ኢንደንት እንድሕር ገይረ ከዓኒ ክትመልሶ እያ ናብቲ ዝነበሮ ማለት እዩ። ተረዲኣትኩም? ሕጂ ከምዚ እናገበርካ እቲ ትደልዮ ኢንደንቴሽን ኣብዚ ክትገብሮ ትኽእል ኢኻ ማለት እዩ። እትው ኢሉ ከም ዝጅምር እንድሕር ክትገብሮ ደሊኻ ወይ እትው ዝበለ ክኾነልካ እንድሕር ደሊኻ ከምዚ ክትገብሮ ትኽእል ኢኻ ማለት እዩ። ክትመልሶ እንድሕር ደሊኻ ከዓ ዲክሪዝ ኢንደንት ትብላ ማለት እዩ። ሕጂ ሓደ ፓራግራፍ ምስ ጸሓፍካ እቲ ትሕቲኡ ዘሎ ፓራግራፍ እትው ኢሉ ከም ዝረአ ወይ ከም ዝንበብ ክትገብሮ እንድሕር ደሊኻ ከዓ ከምዚ ክትጥቀም ትኽእል ኢኻ ማለት እዩ። ሕጂ ኣብ ገሊኡ ተጸልምዎ እቲ ዓይነት ኣጸሓሕፋ ይፈላለ እንድዩ። እቲ ኢንደንት ክትገብሮ ደሊኹም ዘለኹም መጀመርታ ተጸለምኩሞ ዝሓሸ እዩ። ኦኬ፣ ከምዚኣ እናገበርኩም ከዓ ክትሰርሑ እትኽእሉ ኢኹም ማለት እዩ። ሓደ ሓደ ግዜ ከዓ ነታ ትደልይዋ ጥራይ ንኣብነት ጥቕሲ ክትከውን ትኽእል፣ ኣብ መንጎ ዝኣተወት ማለት እዩ። ጥቕሲ ብኸምኡ ዓይነት ፎርማት ኢንደንት ጌርኩም ከም ትረአ ክትገብሩዋ ትኽእሉ ኢኹም ማለት እዩ። ሕጂ እዚ ኢንደንቴሽን ብፍላይ ኣብ ፓራግራፍ እዩ ዝጠቕመና። ከምዚ ዓይነት ስታይል ዓይነት እንድሕር ክትጥቀሙ ደሊኹም፣ ሓደ ጽሕፈት ምስ ጸሓፍኩም ሲ እቲ ካልእ ጽሕፈት እትው ከም ዝብል እንድሕር ክትገብርዎ ደሊኹም እዚ ኢንደንት ክትጥቀሙ ትኽእሉ ኢኹም ማለት እዩ። እቲ ኢንደንት ከዓ በዘን ክልተ ታብስ እናተጠቀምኩም ክትሰርሕዎ ትኽእሉ ኢኹም። ኢንክሪዝ ኢንደንት ኣለና፣ ዲክሪዝ ኢንደንት ከዓ ዝብል ኣለና ማለት እዩ። ሕራይ፣ ሕጂ ድማ ክልተ ተወሰኽቲ ኦፕሽንስ ከርእየኩም እየ ኣብ ኢንደንቴሽን ማለት እዩ። ሕጂ ክልተ ዓይነት ነገር ኣለና። እቲ ቀዳማይ እታ ፈርስት ሰንተንስ ጥራይ። እዛ ፈርስት ሰንተንስ እዛ "Eritrea is a land of striking contrasts in terrain" ገለ ገለ ትብል ዘላ ንዓ ጥራይ ኢንደንት ጌርና እቲ ዝተረፈ ግን ከም ዘለዎ ክንገብሮ ንኽእል ኢና። ወይ ድማ እዛ ቀዳመይቲ ላይን ከም ዘላታ ኮይና እቲ ዝተረፈ ጽሕፈትካ ኢንደንት ከም ዝኸውን ክንገብሮ ንኽእል ኢና። ንኣብነት ሕጂ ኣብዛ ጽሕፈት እዚኣ ኣብዛ ፓራግራፍ እዚኣ ሰሌክት ክገብራ እየ። ሰሌክት ምስ ገበርኩዋ ኣብ ሆም ኣትየ ኣብዛ ፓራግራፍ ትብል ዘላ ኣብዚኣ ዳያሎግ ቦክስ ኣላትኒ። ትሪእዋ ኣለኹም፣ እዚኣ ናይ ፓራግራፍ ሰቲንግስ ተእቱ እያ። ኣብዚኣ ክሊክ ምስ ገበርኩ ኣብ ኢንደንትስ ኤንድ ስፔሲንግ ምስ ኣተኹ ኣብዚኣ ካልኣይቲ ኢንደንቴሽን እትብል ግሩፕ ኣላ። ኦኬ፣ ኣብዛ ኢንደንቴሽን ትብል ዘላ ግሩፕ ሕጂ ኣብዚ ክተመዓራርይዎ ትኽእሉ ኢኹም። ኦኬ፣ እቲ ካብ ጸጋም ክንደይ እቱ ክብል ይደሊ እንድሕር ኢልኩም ኣብዚ ከምዚ ጌርኩም ክተመዓራርይዎ ትኽእሉ ኢኹም። ትሪእዎ ኣለኹም ኣብዚ ፕረቪው የርእየካ እዩ። ኣብዚ ፕረቪው ኣብዚ ዝኾነ ነገር ክትቅይሩ ከለኹም ረእይዎ። ሕጂ እቲ ፕረቪው ትሪእዎ ኣለኹም። ኢንደንት ምስ ጸቐጥኩም፣ ኢንክሪዝ ኢንደንት ምስ ጸቐጥኩም ክንዲ ምንታይ ክኣቱ እዩ ካብ ጸጋም ኣብዚ ክትሕብርዋ ትኽእሉ ኢኹም ማለት እዩ። ኦኬ፣ ኣነ ደሓን 0 ክገብሮ እየ። ናይ ራይት ከዓ እንድሕር ደሊኹም ከዓ ከምኡ ጌርኩም ከዓ ክትሕብርዋ ትኽእሉ ኢኹም ማለት እዩ። ሕጂ እዚአን እናፈታተንኩም እታ ዝትምችኣኩም ኣብዚኣ ክትገብርዋ ትኽእሉ ኢኹም። ኣነ ግን ከርእየኩም ደልየ ዘለኹ ኣብዚኣ ስፔሻል ትብል ዘላ ኣብዚኣ ምስ ኣተኹም ፈርስት ላይን ኤንድ ሃንጊንግ ዝብላ ኣለዋ። ኦኬ፣ ፈርስት ላይን እንድሕር ጌርኩም ሕጂ ረእዩ፣ እታ ፕረቪው ረእይዋ። ፈርስት ላይን እንድሕር ጌርያ እንታይ ትገብር? ነታ ፈርስት ላይን ዘላ ኢንደንት ትገብራ ማለት እዩ። እቲ ዝተረፈ ግን ከም ዘለዎ ይኸውን። ኦኬ፣ እታ ካልኣይቲ ኦፕሽን ከዓ ሃንጊንግ ትብል ኣላ። እዚኣ ሃንጊንግ እንድሕር ጌርያ እታ ፈርስት ላይን ከም ዘላ እታ ትኸውን፣ እቲ ዝተረፈ ከዓኒ እንታይ ይኸውን ማለት እዩ? ኢንደንት ይኸውን ማለት እዩ። ሕጂ ረእዩ፣ ፈርስት ላይን እንድሕር ጌርያ ከመይ ክትመስል እዛ ጽሕፈት? እዛ ጽሕፈት ተዓዘብዋ ከመይ እያ ዘላ። ሕጂ ረእዩ፣ ኦኬ ምስ በልኩ እንታይ ጌራቶ ኣላ? እታ ፈርስት ላይን እትው ኢላ ኣላ፣ ኢንደንት ጌራትላ ኣላ። እቲ ዝተረፈ ፓራግራፍ ግን እንታይ ኮይኑ ኣሎ? ከም ዘለዎ መጺኡ ኣሎ ማለት እዩ። ኦኬ፣ እዚኣ ሕጂ እታ ቀዳመይቲ እያ። ሕጂ ኣንዱ ክገብሮ እየ። እታ ካልኣይቲ ከዓ ከርእየኩም እየ። እታ ካልኣይቲ ከዓኒ ኣብታ ስፔሻል ምስ ኣተኹ እዚኣ ሃንጊንግ ትብል ኣላ። ኣብዚኣ ሃንጊንግ ምስ ኣተኹ ከዓኒ ትሪእዎ ኣለኹም ኣብዚ እቲ ስፔሲንግ፣ እቲ ኢንደንቴሽን ኣብዚ ክትውስኽሉ ከተጉድልሉ ትኽእሉ ኢኹም። ኣነ ብደሓን በቲ ዘለዎ ከይድ ኣለኹ። እዚኣ ሃንጊንግ እንድሕር መሪፀ ከዓ ርእይዋ እታ ፅሕፈት ከመይ ክትኮን እያ። እታ ፈርስት ላይን ከም ዘላታ ኮይና፣ እቲ ዝተረፈ ግን እንታይ ኮይኑ ኣሎ? ኢንደንት ኮይኑ ኣሎ ማለት እዩ። ሕጂ ከምዚ ዓይነት ኢንደንቴሽን ድማ ክትጥቀሙ ትኽእሉ ኢኹም ማለት እዩ።